ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤረ ቲቪ? ንሎሚ ቀዳም 30 ሓምለ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ተስፋልደት መብራህቱ እየ። ብቐንዲ ነጥብታቱ ድማ ይፍልም። ሚኒስትሪ ጥዕና ወፍሪ ክታበት መንሽሮ ኣፍ ማህፀን ኣብ መላእ ሃገር ከካይድ እዩ። ፖሊስ ኤርትራ ስልጠና መስርሕ ዕድግን ምምሕዳር ንብረት መንግስትን ወዲቡ። ወነንቲ መካይን ኣብ ምንካይ ሓደጋታት ዕቱባት ክኾኑ ጻውዒት ቀሪቡ። ቻይናን ኢራንን ኩሉ መዳያዊ ዝምድነአን ከደንፍዓ ተሰማሚዐን። ኣብ ሃገራት ዞባ ኤሮ መጠን ዝቕባበ ናብ ኣስታት 9% ከም ዝዓረገ ተገሊጹ። ኣብ ፓኪስታን ብሓደጋታት ዕልቕልቕ ልዕሊ 350 ሰባት ሞይቶም ተባሂሉ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ ምርመራታት 19 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ኣድራሻኦም ድማ ኣርባዕተ ካብ ማእከል ከተማ፣ ኣርባዕተ ከረን፣ ሰለስተ ማይ ተመናይ፣ ሓሓደ ድማ ካብ ገዛ ባንዳ፣ ኣኽርያ፣ ፓራዲዞ፣ ቀሓውታ፣ ቲራቮሎ፣ ኣቑርደት፣ ባረንቱን ዓዲ ቀይሕን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 10 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 10,014 በጺሑ ኣሎ። 9,794 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 117 ድማ ገና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 29 ሓምለ 2022። ሚኒስትሪ ጥዕና ወፍሪ ክታበት መንሽሮ ኣፍ ማህፀን ኣብ መላእ ሃገር ንምክያድ ምስ ናይ ስራሕ መሻርኽቲ ተዋሂዱ ምድላዋት ይገብር ኣሎ። ጋዜጠኛ ሊድያ ተኽለማርያም ብመልክዕ ጸብጻብ ዘዳለወቶ ትሕዝቶ ስዒቡ ክቐርብ እዩ። ሚኒስትሪ ጥዕና መንሽሮ ኣፍ ማህፀን ንምክልኻል ካብ 20 ክሳብ 25 ሕዳር 2022 ኣብ መላእ ሃገር ወፍሪ ክታበት ከካይድ ምዃኑ ገሊጹ። ኣብቲ ሚኒስትሪ ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ ንኤሪና ኣብ ዝሃቦ ሓበሬታ፣ ቀንዲ ዕላማ ናይዚ ወፍሪ ነቲ ካብ ግዜ ናብ ግዜ እናዛየደ ዝመጽእ ዘሎ መንሽሮ ኣፍ ማህፀን ንምክልኻል ኣብ ክሊ ዕድመ 9 ክሳብ 14 ዓመት ዝርከባ ደቂ ኣንስትዮ ኣቐዲመን ናይ ምክልኻል ዓቕሚ ደሊበን ንኽጸንሓ ምዃኑ ኣረዲኦም። እዚ ወፍሪ እዚ ካብ 9 ስጋብ 14 ዓመት ዝዕድሚአን ክወሃብ እዩ ማለት እዩ። እዚኣ ሓንቲ ወፍሪ ምስ ተኻየደት ድሕሪ 6 ወርሒ ከዓ ልክዕ ኣብ ወርሒ 4 2023 the same ከምዚኣ ከዓ ካብ 9 ስጋብ 14 ዓመት ዝዕድሚአን ኣዋልድ ካልኣይቲ ወፍሪ ክትግበር እያ። ሕጂ እዘን ክልተ ወፍሪ እዚአን ካብ ክልቲአን ክታበት ክትወስድ ኣለዋ ሓንቲ ጓል ማለት እዩ። ዋላ መጽናዕትታት ከም ዘረጋገጾ ብፍላይ ኣብ ናይ ወሊድ ዕድመ ዝበጽሓ ደቂ ኣንስትዮ እቲ ቫይረስ ምስአን ጸኒሑ ኣብ ዝተወሰነ ዕድመ ናብ ደረጃ ካንሰር ወይ ከዓ እዚ ናይ ምጥቃዕ ደረጃ በጺሑ መንሽሮ በጺሑ ከጥቅዐን ይኽእል እዩ ማለት እዩ። ስለዚ እቲ ሕማም ብብዝሒ ኣብአን ስለ ዝረአ እዚ ቀዳምነታት ነተን ኣብ ክሊ ዕድመ ናብ 9 ስጋብ 14 ዓመት ዝዕድመን ደቂ ኣንስትዮ ቀዳምነት ተዋሂብዎ ዝያዳ ከዓ ንሳተን ከዓ ስለ ዝጥቅዓ እዩ እቲ ቀዳምነት ተዋሂብዎም ዘለዎ ማለት እዩ። ኣቶ ቴድሮስ ኣስዒቡ፣ ካብተን ክኽተባ ትጽቢት ዝግበረለን ደቂ ኣንስትዮ እተን 75% ኣብ ኣብያተ ትምህርቲ ዝርከባ ብምዃነን ቀንዲ መኽተቢ ንቑጣታት ኣብያተ ትምህርቲ ከም ዝኾና፣ እተን ዝተረፋ 25% ድማ ኣብ ትካላት ጥዕናን ተንቀሳቐስቲ ናይ ክታበት ጉጅለታት ብምቋምን ከም ዝኽተባ ኣፍሊጡ። እዚ ናይ ኣፍ ማህፀን መንሽሮ ዝከላኸል ክታበት ክኽተባ ትጽቢት ዝግበረለን ቁጽሪ ንሕና ምስ ትምህርቲ ዝገበርናዮ ሓበሬታ፣ ዝረኸብናዮ ሓበሬታ ኣብ ኣብያተ ትምህርቲ እየን ዝርከባ ማለት እዩ። ስለዚ ኩለን ካብ 9 ዓመት ስጋብ 14 ዓመት ዝዕድመን ደቂ ኣንስትዮ ዝርከቦ ኣብያተ ትምህርትታት ናይ መኽተቢ ነቑጣ ክኸውን እዩ። እተን 25% ይኾና ኢልና ዝገመትናየን ካብ ኣብያተ ትምህርቲ ወፃኢ ዘለዋ ከዓ ተንቀሳቐስቲ ናይ ክታበት ጋንታታት እናቆምና ከም ዝኽተባ ክንገብር ኢና። ከም ዝፍለጥ ኣብዚ ምዕራባውን ምብራቓውን ቆላታት ናይ ኤርትራ ሰባሳግማዊ መናብሮ ዘለዎም ህዝቢ እውን ኣለዉ እዮም፣ ካብ ቦታ ናብ ቦታ ዝንቀሳቐሱ። ሕጂ ቅድሚ ሕጂ ንጥቀሞ ዝነበርና ስትራቴጂስ ኣሎ። ኣበይናይ ወርሒ ኣበይናይ ከባቢ ይርከቡ ንሕና ስለ ንፈልጦም ኣብቲ ዝርከብሉ ከባብን ወርሕን እናረኣናን እናጽናዕናን ናይ ክታበት ጋንታታት ኣብአን መዲብና ኣብ ውሽጢ እቲ 5 መዓልቲ ናይ ክታበት ኣገልግሎት ከም ዝወስዱ ክንገብር ኢና። ጎኒ ንጎኒ ናይዚ ከኣ ክታበት እናተኣታተና እንከለና እቶም ናይ ሞያ ሓካይም ናይ ጥዕና ኩነታት ናይ ደቂ ኣንስትዮ ኩለን ስክሪን ናይ ምግባርን እቲ ሕማም ብኣግኡ ከሎ ፈሊጥካ ከኣ ኣድላይ ዝበሃል ስጉምቲ ናይ ምውሳድን ተኽእሎታት ከኣ ከም መደብ ተታሒዙ ኣሎ ማለት እዩ። ኣብዚ ወፍሪ እዚ ሚኒስትሪ ትምህርቲ፣ ውድብ ጥዕና ዓለም፣ ማዕከን ህጻናት ሕቡራት ሃገራት፣ ሃማደኤ፣ ሃማማተኤን ካልኦትን ቀንዲ መሻርኽቲ ምዃኖም ዝሓበረ ኣቶ ቴድሮስ፣ ንምዕዋቱ ውሁድ ምድላዋት የካይዱ ከም ዘለዉ ኣፍሊጡ። ከም ኣካል ናይዚ ምድላዋት ድማ፣ ካብ ኩለን ዞባታት ዝተዋጽኡ ሰብ ሞያ ጥዕናን ኣባላት ሚኒስትሪ ትምህርትን መደብ ስራሕ ንምውጻእን ናይ ኣሰልጠንቲ ስልጠና ንምቕሳምን ኣብ ኣስመራ ናይ 3 መዓልታት ትምህርትን መምርሒ ስራሕን ይወስዱ ከም ዘለዉ ብተወሳኺ ኣረዲኡ። እዚ ሃገራዊ ወፍሪ ክታበት ጸረ ናይ ኣፍ ማህጸን መንሽሮ ካብ ናይ ቅድሚ ሕጂ ዝነበረ ነበርና ወፍርታት ፍልይ ዝበለ እዩ። ብዙሕ ስራሕ ይሓትት እዩ። ኣብቲ ሕብረተሰብ ኣቲኻ ከዓ ምስራሕ ከድሊ እዩ። ቀዲምና መደብ ስራሕ ክነውፅኣሉ፣ ነቲ ንኡ ዘድሊ ነገራት ከዓ ቀዲምና ክንቅርብን ክነዳሉ ስለ ዘለና፣ ብፍላይ ብዓቕሚ ሰብ ኢና ጀሚርና ዘለና። ስለዚ እዞም ኣብዚ ተኣኪቦም ዘለዉ ኣብቲ ብሕጂ ክትግበር ተሓሲቡ ዘሎ ወፍሪ ክታበት መደብ ስራሕ ምውፃእን ናይ ኣሰልጠንቲ ስልጠና ምውሳድን እዩ። ናይ ኣሰልጠንቲ ስልጠና ኣብዚ ወሲዶም ከይዶም ነቶም ኣብ ደረጃ ዞባን ንኡሳን ዞባታን ዘለዉ ትምህርቲ ክህቡ እዮም። ከምኡ ጥራይ ዘይኮነ ብዝደቐቐ ደረጃ ከኣ ብደረጃ ንኡስ ዞባ መደብ ስራሕ ከውፅኡ እዮም። ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ ኣብ መወዳእታ፣ ኣብ ኤርትራ ወፍሪ ክታበት ዕዉት ክኸውን ዝኸኣለ ሳላ ንቕሓትን ምትሕብባርን ህዝቢ ከም ዝኾነ ብምግላጽ፣ ኣብዚ ኣገዳሲ ወፍሪ እውን ህዝቢ ምትሕብባሩ ከዕዝዝ ጸዊዑ። ክታበት ኣብ ኤርትራ ኣዝዩ ዕዉት መደብ እዩ ክበሃል ይከኣል። እቶም ብክታበት ክንከላኸሎም ንኽእል ሕማማት ከኣ ኣብ ቁጽጽር ኣውዒልናዮም ኢና። ኤርትራ ኣብ ናይ ክታበት መደብ ዕዉት እያ ኮይና። ውጽኢት ናይዚ ዓወት እዚ ብሓቂ ብሚኒስትሪ ጥዕና ዝተገብረ ጻዕሪ ወይ ከኣ ዝተሰርሐ ስራሕ ጥራይ ኣይኮነን። ብዓቢኡ እቶም ናይ ምምሕዳር ናይ ንኡሳን ዞባታት ብፍላይ ከኣ ወፍሪ ክንገብር ከለና ኩሉ ዘለዎም ዓቕሚ ተጠቒሞም ነቲ ስራሕ ከም ዝሰልጥ ይገብሩ እዮም። በዚ ኣጋጣሚ ምስጋናይ ከቕርቦም እኽእል እየ። ካልኣይ ከኣ ህዝብና ኣብ ጠለብ ወይ ከኣ ንቕሓት ኣብ ናይ ክታበት ዘለዎ ኣረኣእያ ኣዝዩ ልዑል እዩ። ስለዚ ናቱ ነቲ ክታበት ክጥቀመሉ ምፍታን እውን ነቶም ብክታበት ክንከላኸሎም ንኽእል ሕማማት ብምሉኦም ጠጠው ከም ዝኽብሉ ገይርዎ እዩ። ስለዚ ምትሕብባር ናይ ህዝቢ እውን በዚ ኣጋጣሚ እዚ ከመስግኖ ይደሊ። እቲ ክታበት ከኣ እቲ ናይ ምክልኻል ዓቕሙ ካብቶም ካልኦት ክታበት ዝያዳ ዝበለጸ እዩ። 95 ካብ ሚእቲ ናይ ምክልኻል ዓቕሚ ዘለዎ ክታበት ስለ ዝኾነ ኣብቲ ሕብረተሰብ ኣዝዩ ጽቡቕ ዝኾነ ለውጢ ከምጽእ እዩ። ፖሊስ ኤርትራ ምስ ክፍሊ ትሬዠሪ ሚኒስትሪ ፋይናንስን ሃገራዊ ልምዓትን ብምትሕብባር ዝወደቦ ኣብ መስርሕ ዕድግን ምምሕዳር ንብረት መንግስትን ዘተኮረ ናይ ሓደ ሰሙን ስልጠና ክከታተሉ ዝጸንሑ 22 ኣባላት ፖሊስ ትማሊ 29 ሓምለ ተመሪቖም። እቲ ስልጠና ሓፈሻዊ መምርሒ ዕድግን ምምሕዳር ንብረት መንግስትን ኣገባባትን ስርዓትን ዕድጊ፣ ኣመዘጋግባ ካርድታት ንብረት፣ ኮዳትን ኣቀራርባ ጸብጻብ ንብረትን ከምኡውን ስርዓት ምውጋን ንብረትን ካልእን ዘጠቓለለ እዩ ነይሩ። ኣብቲ ናይ መመረቕታ ስነ ስርዓት ሓላፊ ጨንፈር ሓፈሻዊ ኣገልግሎት ፖሊስ ኤርትራ ሌተናል ኮሎኔል ደበሳይ ተኽሉ ኣብ ዘስምዖ ቃል፣ እቲ ዕላማ ንዝጸንሐ ናይ ስራሕ ልምዲ ብስነ ፍልጠታዊ ኣገባብ ንምድራዕ ከም ዝኾነ ብምጥቃስ፣ ነቲ ስልጠና ንዝሃቡ ሞያውያን ምስጋና ኣቕሪቡ። ካብ ዝተፈላለዩ ዞባታት ዝመጹ ሰልጠንቲ ብወገኖም፣ ምስ ዝጸንሖም ልምዲ ብምግንዛብ ጽቡቕ መረዳእታ ከም ዝሓዙ ብምግላጽ፣ ብግብራዊ ስራሕ ከማዕብልዎ ምዃኖም ኣረጋጊጾም። ወኪል ክፍሊ ትሬዠሪ ኣቶ ገብረብርሃን ምሕረተኣብ ድማ፣ ሰልጠንቲ ንዝቐሰምዎ ትምህርቲ ኣብ ግብሪ ክሰርሕሉን ጽፉፍ ኣገባባት ክኽተሉን ትጽቢት ከም ዝግበረሎም ገሊጹ። ዓመታዊ ዝግበር ምርመራ ጥዕና መካይን ብቕዓተን ብምርግጋጽ ሓደጋታት ንምንካይ ዓቢ ኣስተዋጽኦ ስለ ዘለዎ፣ መንነትን መራሕትን ሓላፍነታውያን ክኾኑ ጨንፈር መጓዓዝያ ምድሪ ዞባ ዶብ ጸዊዑ። እቲ ጨንፈር ነዚ ጻውዒት እዚ ዘቕረበ ብምኽንያት እቲ ካብ 21 ሓምለ ኣብ ከተማታት መንደፈራ፣ ደቀምሓረን ዓዲ ቀይሕን ዝካየድ ዘሎ ዓመታዊ ምርመራ ጥዕና መካይን እዩ። እቲ ብምውህሃድ ክኢላታት ቴክኒክ ሚኒስትሪ መጓዓዝያ ምድርን ዞባን ዝካየድ ዘሎ ውሽጣውን ግዳማውን ኣካላት ናይ ምፍታሽ መርመራ፣ ማለት ቦሎ ክላውዶ፣ ናይ ጽዕነት፣ ናይ ንግዲ ትካላትን ናይ ገዛ መካይን፣ ሞተር ብሽክለታን ላምብሬታን ከም ዘጠቓልል ሓላፊ ጨንፈር መጓዓዝያ ምድሪ ዞባ ደቡብ ኣቶ መሓሪ ሃብተ ሓቢሩ። ሓላፊ ምርመራ ቴክኒክ ተሽከርከርቲ ኣቶ ምሕረተኣብ ሃይለ ብወገኑ፣ ቀንዲ ኣተኩሮኦም ኣብ ጥዕና ሞተረ፣ ልጓም፣ መብራህቲ፣ ተንቀሳቐስቲ ኣካላት ከምኡውን ተሰካሚ ኣካል መኪና ከም ዝኾነ ጠቒሱ፣ ኣብዚ መስርሕ እዚ ጉድለት ንዝተረኽበን ኣማሊአን ዳግማይ ክቐርባ ከም ዝሕተታ ገሊጹ። ወነንቲ ተሽከርከርቲ ድሕነቶምን ድሕነት ካልኦትን ከውሕሱ ምእንቲ ጥዕና መካይኖም ብቐጻሊ ክፍትሹን ክከታተሉን ዘዘኻኸረ ኣቶ ምሕረተኣብ፣ መርመራ ንምሕላፍ ተባሂሉ ዝረአ ካብ ካልኦት ተሽከርከርቲ ንብረት ተለቂሕካ ምቕራብ ሓላፍነት ዝጎደሎ ስለ ዝኾነ ክውገድ ኣተሓሳሲቡ። እዚ ከምዚ ኢሉ እንከሎ፣ ኣብ ዞባ ደቡብ ዝነጥፋ 22 ትካላት ትምህርቲ ምምራሕ መኪና ብቕዓት ዝህብኦ ትምህርቲ ቀጻሊ ክትትልን ቁጽጽርን ከም ዝግበረሉ ካብቲ ጨንፈር ዝተረኽበ ሓበሬታ ኣፍሊጡ። ሃገራዊ ቅነ ሕማም ዓሶ፣ ዓሶ ንምጥፋእ ብዝለዓለ ንስራሕ ብዝብል ቴማ ብደረጃ ዞባ ማእከል ትማሊ 29 ሓምለ ኣብ ዓዲ ጓዕዳድ ንኡስ ዞባ ጋላ ነፍሒ ተዘኪሩ። ኣብቲ ኣጋጣሚ ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ኣሃዱ ምቁጽጻር ሕማም ዓሶ ኣቶ ክብረኣብ ተስፋሚካኤል ኣብ ዝሃቦ መግለጺ፣ ሃገራዊ ቅነ ሕማም ዓሶ ዓመት መጸ ብደረጃ ሃገር ካብ 25 ክሳብ 31 ሓምለ ከም ዝዝከር ጠቒሱ፣ ካብ 2016 ክሳብ 2030 ዓሶ ንምጥፋእ ዝተታሕዘ መደብ ንምስማር ክካየድ ብዝጸንሐ ዕቱብ ጻዕሪ፣ ካብ 2018 ክሳብ 2021 ተርእዮ ሕማም ዓሶ ኣብ ዞባ ማእከል ካብ 0.4 ሚእታዊት ናብ 0.05 ሚእታዊት ከም ዘንቆልቆለ ሓቢሩ። ከም ኣካል ናይቲ ናይ ምክልኻል መደብ፣ ካብ 2018 ክሳብ 2021 ልዕሊ 14,000 ናምስያታት ንነብሰ ጾራት ክዕደል እንከሎ፣ ኣብ 2017ን 2020ን ድማ ኣብቲ ዓሰውቲ ዝበሃል ከባቢታት ልዕሊ 60,000 ናምስያታት ብነጻ ከም ዝተዋህበ ኣፍሊጡ። ከም ውጽኢቱ፣ ኣብ ትካላት ጥዕና መርመራ ካብ ዝተገብረሎም ኣስታት 39,000 ሰባት፣ 947 ሕማም ዓሶ ከም ዝተረኽቦም፣ ካብዚኦም ድማ 92 ጥራይ ነበርቲ ክኾኑ እንከለዉ፣ 855 ካብ መገሻ ዝመጹ ምዃኖም ኣቶ ክብረኣብ ብተወሳኺ ኣረዲኡ። ወኪል ጨንፈር ሚኒስትሪ ጥዕና ዞባ ማእከል ኣቶ ሃብተ ገብረመስቀል ብግዲኡ፣ ሕማም ዓሶ ክሳብ ጨሪሱ ዝጠፍእ፣ ካብ ውልቀ ሰብ ክሳብ ስድራ ቤታትን ኮማትን ብውህደት ክሰርሑ ከም ዘድሊ ኣዘኻኺሩ። ሓላፊ ኣሃዱ ማሕበራዊ ኣገልግሎት ኣብ ንኡስ ዞባ ጋላ ነፍሒ ኣቶ ኣማኑኤል ስዩም ድማ፣ ሕማም ዓሶ ብደረጃ ዓለም ካብቶም ቀተልቲ ሕማማት ስለ ዝኾነ፣ ኣብ ሕብረተሰባት ዘኸትሎ ማሕበረ ቁጠባዊ ሃስያ ቀሊል ከም ዘይኮነ ብምሕባር፣ ነበርቲ ንኡስ ዞባ ጋላ ነፍሒ ነቲ ሕማም ንምክልኻል ዝወጸ መደባት ንምዕዋት ተረኦም ከዕዝዙ ተላብዩ። ኣብቲ ዕለት ዝተፈላለያ ዓድታት ተመክሮአን ኣብ ምጥፋእ ሕማም ዓሶ ኣካፊለን። ክቡራት ተዓዘብትና፣ ዝስዕብ ሃገራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ቻይናን ኢራንን ኩሉ መዳያዊ ዝምድነአን ከደንፍዓ ተሰማሚዐን። ፕሬዚደንት ሺ ጂንፒንግን ፕሬዚደንት ኢብራሂም ራይሲን ትማሊ 29 ሓምለ ኣብ ዘካየድዎ ናይ ቴሌፎን ዝርርብ፣ ሃገራቶም ዝጸንሐን ቁጠባውን ዲፕሎማስያውን ዝምድናታት ንምምዕባል ክጽዕሩ ተረዳዲኦም። ክልቲኦም መራሕቲ ኣብ ምውሓስ ዞባውን ኣህጉራውን ጸጥታ ብሓባር ክሰርሑ ምዃኖም እውን ኣፍሊጦም። ብዘይካዚ፣ ቻይናን ኢራንን በይናዊ እገዳታት፣ ዕብለላን ግዳማዊ ምትእትታውን ንምብዳህ ሓበራዊ ጻዕረን ከም ዝሕይላ ኣነጺረን። እዚ ከምዚ ኢሉ እንከሎ፣ ቻይናን ፖላንድን ቁጠባውን ዲፕሎማስያውን ዝምድነአን ንምምዕባል ክሰርሓ መራሕቲ ክልቲኤን ሃገራት ትማሊ 29 ሓምለ ብዘካየድዎ ናይ ቴሌፎን ርክብ ተረዳዲአን። እቶም መራሕቲ ኣብ ዘተኦም፣ ሃገራቶም ቁጠባዊ ዝምድነአን ብሓፈሻ፣ ዘካይድኦ ንግዳዊ ምልውዋጥ ድማ ብፍላይ ንምዕባይ ክጽዕራ ምዃነን ሓቢሮም። መራሕቲ ቻይናን ፖላንድን ኣብ ጉዳይ ዩክሬንን ሃገራቶም ኣብ ዘገድሱ ፖለቲካዊ ጉዳያትን ከም ዝተመያየጡ እውን ተገሊጹ። ኣብ ሃገራት ዞባ ኤሮ ኣብዚ ወርሒ እዚ መጠን ዝቕባበ ናብ ኣስታት 9 ሚእታዊት ከም ዝዓረገ ጸብጻባት ዞባ ሓቢሮም። እቲ ኣሃዝ ኣብ ውሽጢ 11 ዓመታት ዝለዓለ ምዃኑ እዮም እቶም ጸብጻባት ዘረድኡ። ኣብቲ ዞባ ኣብ ዝሓለፈ ወርሒ ሰነ መጠን ዝቕባበ 8.6 ሚእታዊት ምንባሩ ዝፍለጥ ኮይኑ፣ እቲ ኣሃዝ ወርሓዊ እናወሰኸ ይኸይድ ከም ዘሎ ይሕበር። እቲ ክስተት ኣብቲ ዞባ ኣጋጢሙ ንዝጸንሐ ቁጠባዊ ጸገማት መመሊሱ የኽርሮ ከም ዘሎ ናይ ቀረባ ተዓዘብቲ ይጠቕሱ። ስጳኛ በቲ ቁጠባዊ ጸገም ሕልፊ ካልኦት ኣባል ሃገራት ተሃስያ ከም ዘላ ጸብጻባት ሓቢሮም። ቀንዲ ጠንቂ ናይቲ ኣብ ሃገራት ዞባ ኤሮ ተኸሲቱ ዘሎ ቁጠባዊ ተርእዮ ኲናት ዩክሬን ምዃኑ እዩ ዝግለጽ ዘሎ። ኣብ ኤውሮጳ ጥራይ ዘይኮነ ኣብ ኣሜሪካን ኤስያን እውን ተመሳሳሊ ተርእዮታት ተኸሲቱ ኣሎ። እቲ ክስተት ንመጠን ቁጠባዊ ዕብየት ናይተን ሃገራት ብኣሉታ ክጸልዎ ጀሚሩ ከም ዘሎ ክኢላታት ናይቲ ዓውዲ ይሕብሩ። ጃምላ ሃገራዊ እቶት ኣሜሪካ ኣብ ቀዳማይ ርብዒ ናይዚ ዓመት እዚ ብ1.6 ሚእታዊት ከም ዝጎደለ ጸብጻባት ኣብ ዝሓለፈ ሳልስቲ ምጥቃሶም ይዝከር። ኣብ ፓኪስታን ካብ ዝሓለፈ ቀረባ መዓልታት ዝወቅዕ ዘሎ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ልዕሊ 350 ሰባት ሞይቶም። ብሰንኪ እቲ ተፈጥሮኣዊ ሓደጋ ኣማኢት ካልኦት ደሃዮም ጠፊኡ ብምህላዉ ቁጽሪ ምዉታት ክዛይድ ከም ዝኽእል ሰብ መዚ ስርሒት ምድሓን ህይወት ኣሚቶም ኣለዉ። ብዘይካዚ በቲ ዕልቕልቕ ኣስታት 24,000 ኣባይቲ ክዓኑ እንከሎ ኣብ ካልእ ትሕተ ቅርጺ እውን ከቢድ ዕንወት ከም ዝወረደ እቶም ሰብ መዚ ወሲኾም ገሊጾም። እዚ ከምዚ ኢሉ እንከሎ ኣብቲ ከባቢ ዝወቅዕ ዘሎ ሓያል ዝናብ ንዝመጽእ ሳምንታት ክቕጽል ከም ዝኽእል ይእመት ስለ ዘሎ ኩሉ መዳያዊ ክሳራታቱ ክብ ክብል ተኽእሎ ከም ዘሎ ተኣሚቱ። ኣብ ሃገራት ኤስያ ክሊማዊ ምምዝባል ዝጠንቁ ሓደጋታት ዕልቕልቕን ሳዕቤናቱን በብዓመቱ እናወሰኸ ይመጽእ ከም ዘሎ ጸብጻባት የረድኡ። እዚ ከምዚ ኢሉ እንከሎ ኣብ ክፍለ ሃገር ኬንታኪ ሕቡራት መንግስታት ኣሜሪካ ብዝተኸስተ ሓደጋታት ዕልቕልቕ ብውሕዱ 16 ሰባት ከም ዝሞቱ ማዕከናት ዜና ኣቃሊሐን። ዓሰርታት ካልኦት ደሃዮም ጠፊኡ ስለ ዘሎ ቁጽሪ ምዉታት ብተዓጻጻፊ ክውስኽ ከም ዝኽእል ብኣግኡ ይእመት ኣሎ። ብዘይካዚ ብሰንኪ እቲ ሓደጋ ኣብ ትሕተ ቅርጺ ከቢድ ዕንወት ስለ ዝወረደ ዓሰርታት ኣሽሓት ነበርቲ ክፍለ ሃገር ኬንታኪ ብዘይ ሓይሊ ኤሌክትሪክ ተሪፎም ከም ዘለዉ ተገሊጹ። እቲ ዕልቕልቕ ኣብ ታሪኽ እታ ክፍለ ሃገር ዝሓየለን ዝዓበየ ክሳራታት ዘውረደን ምዃኑ ተመዝጊቡ ኣሎ። ኣብ ተመሳሳሊ ዜና ኣብ ሳልስቲ እዚ ኣብ ሰፊሕ ክፋል ኢራን ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ብውሕዱ 24 ሰባት ከም ዝሞቱ ተቓሊሑ። በቲ ሓደጋ ኣብ ትሕተ ቅርጺ ብሓፈሻ መንበሪ ኣባይቲ ከኣ ብፍላይ ከቢድ ዕንወት ብምውራዱ ኣሽሓት ሰባት ብዘይ መጽለሊ ከም ዝተረፉ ተገሊጹ። ኣብ ኢራን ቅድሚ ሓደ ሰሙን ብዝተኸስተ ተመሳሳሊ ሓደጋ 22 ሰባት ከም ዝሞቱ ጸብጻባት ይጠቕሱ። ላዕለዋይ ባይቶ ኣሜሪካ ጸጥታዊ ስግኣት ሃገሩ ኮይኑ ዘሎ ብሕታዊ ዋንነት ብረት ንምቁጽጻር ንዝተኣወጀ ሕጊ ትማሊ 29 ሓምለ ኣጽዲቕዎ። እቲ ባይቶ ነዚ ስጉምቲ እዚ ክወስድ ዝተገደደ ኣብ ኣሜሪካ ብመጥቃዕትታት ፈኲስ ብረት ዝጠፍእ ህይወት እናዓበየ ድሕሪ ምምጽኡ እዩ። እዚ ሓድሽ ሕጊ ክጸድቕ ኣብ ኣሜሪካ ኣብ ዝሓለፈ ዓሰርተታት ዓመታት ናይ ፈለማ ምዃኑ ጸብጻባት የረድኡ። ይኹን እምበር ብርክት ዝበላ ትካላት ኣፍረይቲ ኣውቶማቲክ ጠበናጁ ኣሜሪካ ነቲ ሕጊ ክቃወምኦ ጀሚረን ብምህላወን ተግባራውነቱ ኣድማዒ ክኸውን ዘሎ ተኽእሎ ጸቢብ ምዃኑ ብኣግኡ ይእመት። ኣብ ኣሜሪካ ብሕታዊ ዋንነት ብረት ንምቁጽጻር ኣብ 1994 ዝጸደቐ ተመሳሳሊ ሕጊ ነዊሕ ከየገልገለ ከም ዘብቅዐ ኣይርሳዕን። ኣብ ዝሓለፈ ዓመት ጥራይ ኣብ ኣሜሪካ ብሕታዊ ዋንነት ብረት ብዝጠንቁ መጥቃዕትታት ኣስታት 45,000 ሰባት ከም ዝተቐትሉ ናይ ሽዑ ጸብጻባት የረድኡ። ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ካብ ምጅማር ናይ ሰሙን እዚ ኣትሒዙ ኣንጻር ዓቃብ ሰላም ሰራዊት ሕቡራት ሃገራት ዝቐንዐ ህዝባዊ ተቓውሞታትን ናዕብን ብዝሓየለ መልክዑ ከም ዝቐጸለ ተቓሊሑ። ሰልፈኛታት ብ28 ሓምለ ኣብ ልዕሊ ኣብ ከተማ ቤኒ ዝርከብ መዓስከር ሕቡራት ሃገራት ብዝፈጸሞ መጥቃዕቲ ንዋታዊ ዕንወት ከም ዘውረዱ፣ ንኻልኦት ክልተ መዓስከራት እውን ዕላማ ከም ዝገበሩ ተገሊጹ። ዓቃብ ሰላም ሰራዊት ሕቡራት ሃገራት ጸጥታን ድሕነትን በርጌስ ካብ ዕጡቓት ምልሻታት ንምውሓስ ካብ ዝኣተዎ ቃል ከም ዝበኾረ ዝገልጹ ነበርቲ ምብራቓዊ ዲሞክራሲያዊት ሪፓብሊክ ኮንጎ፣ እቲ ሰራዊት ብህጹጽ ክወጽእ እዮም ዝጽውዑ ዘለዉ። በቲ ህዝባዊ ናዕቢ ሰለስተ ኣባላት ዓቃብ ሰላም ሰራዊት ዝርከብዎም ብውሕዱ 19 ሰባት ከም ዝተቐትሉ፣ ዓሰርታት ካልኦት ድማ ከም ዝቖሰሉ ማዕከናት ዜና ምቅልሐን ይዝከር። ማዕከናት ዜና ንናይ ዓይኒ መሰኻኽር ብምጥቃስ፣ መብዛሕትኦም ግዳያት ብኣባላት ዓቃብ ሰላም ሰራዊት ብዝተተኮሰ ጠያይት ዝተቐትሉን ዝቖሰሉን ምዃኖም እኳ እንተተቓልሓ፣ ሕቡራት ሃገራት ግን ነዚ ክሲ እዚ ዘረጋግጽ ጭብጢ ከም ዘየለ ኣፍሊጡ። ኣብ ዲሞክራሲያዊት ሪፓብሊክ ኮንጎ ልዕሊ 12,000 ኣባላት ዘለዎ ዓቃብ ሰላም ሰራዊት ተዋፊሩ ከም ዘሎ እዩ ዝግለጽ። ዜናታት ንምዝዛም ኣርእስተ ዜናታት ክደግመልኩም። ሚኒስትሪ ጥዕና ወፍሪ ክታበት መንሽሮ ኣፍ ማህፀን ኣብ መላእ ሃገር ከካይድ እዩ። ፖሊስ ኤርትራ ስልጠና መስርሕ ዕድግን ምምሕዳር ንብረት መንግስትን ወዲቡ። ወነንቲ መካይን ኣብ ምንካይ ሓደጋታት ዕቱባት ክኾኑ ጻውዒት ቀሪቡ። ቻይናን ኢራንን ኩሉ መዳያዊ ዝምድናአን ከደንፍዓ ተሰማሚዐን። ኣብ ሃገራት ዞባ ኤሮ መጠን ዝቕባበ ናብ ኣስታት 9% ከም ዝዓረገ ተገሊጹ። ኣብ ፓኪስታን ብሓደጋታት ዕልቕልቕ ልዕሊ 350 ሰባት ሞይቶም ተባሂሉ። ንሎሚ ቀትሪ ዝተዳለወ ዜናታት ተዛዚሙ ኣሎ። ብወገንና ብሩኽ መዓልቲ።